ነዘንቱ፣ ነዘንቱባ፣ ነዘንቱ ንታሪኽና፣ ንቓልስና፣ ንጽንዓትና፣ ንመስዋእትነትና፣ ንባህልና፣ ማሕበራዊ ህይወትና። ነዘንቱባ ሎሚ ብዘይ ልግሚ ህይወት ኣብ መንቀራቕሮ፣ ለይትን መዓልትን ኔርና ንጸምጸም ንጻወሮ፣ እምነትና ጥርዙ ንምንባር ይስዕሮ፣ ኣሚንና ንስዕቦ መስዋእቲ ንኸፍሎ። ዝረገጽናዮ ሓዊ፣ ዝፈንቀልናዮ ኸውሒ፣ ዝተሰከምናዮ ኣእዋም ድፍዓት ምህዳም፣ ዝበላዕናዮ ቆጽሊ፣ ዝወዓልናዮ ብነቕጺ፣ ንጥሜት ክንቀባበሎ፣ መዓንጣና ክልሎ፣ ትንፋስና ክንተሓላሎ፣ መስዋእቲ ንዳሎ። ከይደረብና ብቑሪ፣ ቆርበትና ዝተገርፈ፣ ተጒሩ ዝተገፈፈ፣ እዛ ጸሓይ ዝባንና ቁሉዕ መጽለሊና፣ በላሕቲ እሾኽ ሰፈሮም ነብስና፣ ነዚ እንዲና ጸዊርና ተጸሚምና። ከይለኸፍና ንወስዕ፣ መስዋእቲ ንስስዕ፣ መስዋእቲ ለሚድና ንውዕል ሓዲርና። ነዘንቱ፣ ነዘንቱባ ሎሚ፣ ዝስተ ዝስተ ድዩ ነይሩ ንረውየሉ፣ ዝብላዕ ዝብላዕ ድዩ ነይሩ ንዕንገለሉ፣ ተማቒልና ክንተሓቋቖፍ፣ እናተረኣኣና ክንተሓጓጎስ፣ ብሓድነት ክንተሓዋወስ፣ መስዋእቲ ክንወራረስ። ኣብ ሓደ ደቂቕ ዘይኣክል መኣዲ፣ የእዳውና ቦጅቦጅ ከልዕላ ንኸብዲ፣ ድስቲ ማይ ዝዓቆሩ፣ ቆጽሊ መጽሊ ጠቕ ጨው ከየመቀሩ፣ ንምንባር ከይጸዋዕካ ናብራ ዘምርሩ፣ ናይ ትማሊ ገድልባ ዘክሩ። ንሕርያ መስዋእትነትና ቅድምን ድሕርን እናጸዋዕና፣ ንስኻባ ንስኺ እናተባሃሃልና፣ ንምነዮ ንሃርፎ ብጋህዲ ብህይወት ክንነብር። ነዘንቱ፣ ነዘንቱባ ሎሚ፣ በብሓደ ኩልና ክስነድ ታሪኽና፣ እኩብ ዕላልና፣ ድምር ዛንታታትና። ነዘንቱ ነታ ዝነበረት ህይወት፣ ዓወት ብቓልሲ ዝወነነት፣ ንምንባር ዘየጣጥሐት፣ መስዋእቲ ዝሰመየት። ጸዊዕናያ እንዲና ንመስዋእቲ ከይደቀስና፣ ልዕሊ ዝኾነ ክንሓልፍ ምእንቲ ዝህዝብና። መውጋእትና እናተደጋገመ መስዋእቲ ዘርክበና፣ እምባ እንተዘየፍረስና፣ ሓራም ዶ ኣይኮነን ነይሩ ጽንዓትና? ጽውያ ዘመን መሃደሞት ኣምኪና፣ ሕሉፍ ናብራ ምስ ገባብል ኣብ ጫካ ነቢርና። መን ኣሚኑ፣ መን ከይደግሞ ነዚ ታሪኽና? ብጀካ ገንሸል ብፈጣሪ፣ መን ኣሎሞ ህይወት ዝሓሪ? ንሕና ግን ኔርና ንኤርትራ ገንሸላ፣ ንህይወትና ተሓሪኽና። ነዚ ነዘንቱባ ሎሚ፣ እቶም ዘሕለፍና ዘለና ዝረኣና ዝወዓልና፣ ብመስዋእቲ ዝተረባረብና፣ ነዘንቱባ፣ ነዘንቱ ንታሪኽና። ዓይንና ሰለም ከየበሉ ተሓቋቒፍና፣ ፍቕሪ እንቂልና፣ ይንዋሕ ይሕጸር ጉዕዞና። መን ኢኻ፣ ወዲ መን፣ ዓዲ ኣበይ ከይተበሃሃልና፣ ተቢዕና ነዛ መሬት ብዕትብቲ ተኣሳሲርና። ደው ኢልና ሽነት ንኣባይ፣ ንሰምር ብልቢ ሒዝና ረኣይ፣ ደምና ዝልግሲ ይሓልፍ ምእንቲ ዝህዝቢ። ዝፈለጥናዮ ፍልጠት ብፖለቲካ ውርሰት፣ ክንመኻኸር ንዕብየት ክንበጽሖ ንዓወት፣ ብዘይ ወገን ብዘይ ዓሌት። ኣብ ህረት ነቢርና ንወርድ ንድይብ ኔርና፣ ስንጭሮ ስንጭሮ ሓዲርና፣ ንምነ መስዋእቲ ኣሚትና። ከይንጸምም ተጸሚምና፣ እምቢ ድንጋጸ ነዛ ህይወትና፣ መከራ ጾም ኣሕሊፍና፣ ብጀካ ሔቦ ንመስዋእትነትና። ከይለኸፍና ነጉስዕ፣ መስዋእቲ ንስስዕ፣ መስዋእቲ ለሚድና፣ ንውዕል ሓዲርና። ነዚ ነዘንቱ ሎሚ። ብጻይ ካብ ዕላማ መስመር ከይዘለለ፣ ብዕለታዊ ጌጋ ንተኣላለ፣ ብልሳንና ገጽ ንገጽ ንላለ። ንሰብዓታት ንምቀሎሞ ንኣርባዕተ፣ ንስምረት ሙሉእ ዓወት ዝጸዓተ፣ ተኣራሪምካ ይሕንጸጽ ትልሚ፣ ምእንቲ ንረኣይና ክንጎዪ ብልቢ። ዘሐጉሰና እንተ ነይሩ ኩሉ፣ ዘየሐጉሰና ድማ ኣብ መስዋእቲ ዘይህሉ። ነዘንቱ፣ ብልቢ ነዘንቱ ሎሚ። እስከ ንዘክራ እዛ ጥዋይ ነጸላና፣ ቀዝሒ ትሽከም ስለ እዛ ቆርበትና፣ ምስ መዘና ዘይብሉ ዕሩቕ ልባስና፣ ከለና ብቐለም ትቕባእ እንድሕነትና፣ ክንስዋእ ብጥልቃይ ደም መግነዚና። እስከ ንዘክሮ እዚ ሽዳና ክብሪ፣ ብምልግጋብ ይጋልብ ከም ነብሪ፣ ኣብ ዱር እሾኽን እምባ ሓዃሪ፣ ዘይዝሕጥ ጉዕዞ ለፋይ በራሪ፣ ንኹሉ ገድልና ኣመሪሹ ነባሪ። ጉዕዞና ብምጥን ክምራሕ፣ ከነቑም ጸብደል ንስራሕ፣ ቁኑዕ ሓሳብ ዘይገማዳሕ። ዘይንሽበር ሓደ እዩ ቃልና፣ ንስጉም ዘይነጥፍእ ኣልባብና፣ ዘይነጥብ ጾር ማእገርና፣ ክሳብ ትበጽሕ መስዋእትነትና። ዘይነበረና እኳ ዘራይ መብረ፣ ሓያላን ክመጹና በብእብረ፣ ምስ ሓጺነ መጺን ሓዊ ዝተፍአ፣ ነጋሪ ዘይብሎም ዓመጽ ዝዓመረ። እዚ እዩ ነይሩ ትማሊ፣ ነዘንቱ እባ ሎሚ። ንጥሜት ከይጸዋዕና በረኸት የንብረና፣ ንመከራ ከየዕለልና ምጽማም ይምህረና። ኣብ ሕልሚ ይኹን ጋህዲ መስዋእቲ እናሃረፍና፣ ምእንቲ እዛ ሃገር ምጽናዕ ይኸይድ እናመረረና። ዘይጽወር ጾር መጸዋውር ሰሪሕና፣ ዘይብላዕ ዘየህጥር ቆጽሊ ተቐሊብና፣ ስስዐ ኺዒብና ናይ ውልቂ ኣሪምና፣ ሓሊፍናዮ ጸኒሕና ነዛ ምንባር ቀቢርና። ድሕሪ ሓጎስና ዶ ኣይኮነን ቀብርና፣ ምስ ጥልቁዕ ከብድና ሓመድ ዝኸደነና፣ ፍጥረት ናይ መን ኮን ነይሩ ከምዚ ናትና፣ ኣብ ሃልሃልታ ፍቕሪ ዝጠምረና። ተምሳልና ክልተ ፍጥረት ሰብ ዝመስል፣ እቲ ሓደ ዝስዋእ እቲ ሓደ ዝቕጽል፣ ተኪኡ ክንዲ ሽሕ ዘቑጸልጽል። ከይለኸፍና ንጎስዕ መስዋእቲ ንስስዕ፣ መስዋእቲ ልምድና ንውዕል ሓዲርና። ነዘንቱ፣ ነዘንቱ እባ ሎሚ ንታሪኽና ንቓልስና፣ ንጽንዓትና ንመስዋእትነትና ነዘንቱ እባ። ተኾርሚና እኮ ኣይለመናን፣ ንፍትሒ ኣይተንበርከኽናን፣ ተሓቢልና እኮ ኣየስተለምናን፣ ጾርና ኣይደርበናን። ባርያኺ ኢና ኢልናያ ጥዒምናዮ ድማ ኩሉ መከራ። ልዕሊ ዕረ መሪሩ፣ ልዕሊ ሓዊ ነዲሩ፣ ከይቀምሰለ ግን ተሪሩ። ከይበረድና ንመልኽ ንጓህሪ፣ ከይተበተኽና ንስሕሎ ንወጥሪ። ንሓድነትና ከይብተኽ ብሓይሊ ዝጸዓሩ፣ ኣብ ብርሃን ጸልማት ብመስዋእቲ ዝመሓሉ፣ ቅድሚ ናጽነት ንናጽነት ዝኸሓሉ፣ ንሳቶም እንድዮም እቶም ዝቐበርናዮም ብዓረር ዝሓረሩ። ነዘንቱ እባ ብልቢ ሎሚ፣ እምበር ሽዑ ይዝክሮ፣ ብነጸላ ደሙ ክቐብር፣ ምስ ሓመድ ክጽንብር፣ ደው ኢለ ሰማእቲ ክዝክር። ምህላውና ኣሚንና ሎሚ፣ ጽባሕ ተፋነውቲ፣ ይረኣየና ርሑቕ፣ ንተግባራትና ዘነቓቕሕ፣ ፍቕርና ዘነፋፍቕ። ሚዛንና ዘይለዓል ረዚን ልዑል፣ ሓድነትና ዘይብለል ክቡር ሉል፣ ድምር ካልኦት ታሪኽ ዘይውክል፣ ንዝመጽእ ዘበናት እዩ ዝነብር። እሞ ኣለና ዲና እቶም ዘሕለፍና፣ መጺና ዲና እቶም ዝጓሰና፣ እቶም ዘለና ምስኣቶም እንዲና። እሞ ነዘንቱ በብሓደ ኩልና፣ እኩብ ድምር ዛንታታትና፣ ዝመቀረ ዝነበረ ዕላላትና። እምበር ትማሊ ሓንጎልን ልብን ካብ ዕላማ ከይወጻ፣ ሕቖን ብርክን ክንዲ ሓርማዝ ዘልዓላ፣ ኣብ ክልተ ብልሑ ሴፍ ረጊጸን ዝዘለላ፣ ሰሪሐን ብድርብራብ ዝተጠናነጉ መከራ። ሎሚ ድማ ብሉጻት ዝተበርበሩ ታሪኽ ጤርና ከለና፣ ተመናጢሎም ዝማቐሉና ኣለዉ ንዕድሜና። እርጋን ሃለዋት ምጥፋእ እግሪ እግርና፣ ሕማምን ሞትን ሃንደበት ዘዘንጉዕና። ኩሉ ዝባንና ጾር ታሪኽ በሪ፣ ገጽና ፈልፋሊ ጽንዓት ዘፍሪ፣ ሰጒምና እንዲና ንዘይምንባር መሪር ዘየብሪ። ትማሊ እንዲና ስውኣት ቀቢርና፣ ትማሊ ዲና ከም ሓደ ኣብ ሓደ ቦታ ተቐቢርና። ሕብሪ፣ ዓሌት፣ ቋንቋ ከይበልና፣ ሓመድ ክደብየና ቀባሮ እኳ ዘይጸዋዕና። ነዘን ቱባ ብገድሊ ታሪኽና ዝኹሕሊ፣ ወለዶ ዘይፈሊ ተጸውዩ ዘይበሊ። በሉ፣ ደው ኣይንበል ተጠማሚትና፣ ብዘይ ምኽንያት ከይዕዘር ግዜና። እምበር ኣለዉ ሓደ ክልተ ብሕልሞም ዘይደቀሱ፣ ንተኣምራት ገድልና ዘነኣእሱ፣ ንኸይትረኽ ቀዲሞም ዘህስሱ፣ ብቐናና ቀንኦም ዝኽልሱ፣ ምስ ሓለፍና ኸይመጹ ዘይክሰሱ። ብሃፈጽታ ዝጎይ ግዜ የርክበና ኣሎ፣ ነዘንቱ ከይሓለፍና ሎሚ ግዜ ኸሎ። ኣብዛ ዓለም ኣሎ ዶ ኸምዚ ናትና ዝዕለሎ ናይ ታሪኽና ውዕሎ? ፍጹም ከምዚ ናትና ናይ ትማሊ መን ኣሎ እሞ ዝደግሞ ሎሚ? ብጀካ ፋርስ ኤርትራዊ። ኩሉ እዩ ክሰምዓና ዝደሊ ዘሎ ካብ ጽባሕ ሎሚ። ንሕሰበሉ ኩልና ብዕሊ፣ ንሕስያ ዘይብሉ ግዜ ኣሎ ዘላሊ። ነዘንቱ፣ ነዘንቱ ሎሚ።